እዚ መጽሓፍ ኣሜሪካ ካብ ውድቀት ዘድሓነ ተባሂሉ ዝእመነሉ ክብሪ ዝወሃቡ ተፈታዊ መጽሓፍ እዩ። ተስፋ ዘስንቕ ብሉጽ መጽሓፍ ስለ ዝኾነ ክንበብ ዝግብኦ መጽሓፍ እዩ። ናይ ኣውንታት ተሓስባ ሓይሊ ንሓሳብካ ቀይሮ ንህይወትካ ትቀይረካ እያ። ናይ ሎሚ ህይወትካ ናይ ትማሊ ሓሳባትካ ነጸብራቕ እዩ። መብዛሕትኦም ሰባት ዝወድቁ ዓቕሚ ስለ ዝሰኣኑ ኣይኮኑን እኳ ደኣስ እምነት ስለ ዝጎድሎም እዩ። ሰላም ክቡራን ናይ ዩቱብ ቻናል ተኸታተልቲ እንኳዕ ናብ ዕግበት ቲቪ ሰላም መጻኹም ከምቲ ልምድ ንሎሚ ሒዘልኩም መጻኹ ትምህርቲ ካብታ ናይ ኖርማን ቪንሰንት ፒል ዝጸሓፋ ዘ ፓወር ኦፍ ፖዚቲቭ ቲንኪንግ ትብል መጽሓፍ ሓንቲ ናይ ኩሉ ግዜ ብርቱዕ ሓቂ ኣውንታት ተሓሳስባ ሕሰብ ዝብል እዩ። ኣእምሮኻ ወይ ከዓ ዓብዪ ሓይልኻ እዩ ወይ እውን ድማ ዝኸፍአ ቤት መእሰርቲ እዩ። እዛ መጽሓፍ እዚኣ ሓንቲ ቀላል ሕጊ ተምህረና። እቲ ወትሩ ተሓስቦ ነገር ናይ ሓቂ ህይወትካ ይኸውን። ሓሳባትካ ኣብ ስምዒትካን ተግባራትካ ውፅኢትካ ዓብዪ ጽልዋ ኣለዎ። ኣልታ ሓሳባት ፍርሒ፣ ጭንቀት፣ ውድቀትን ፈጥር። ኣውንታት ተሓሳስባ ግን ምትእምማን፣ ሰላም፣ ዓወትን ይፈጥሩ። ኣተሓሳስባኻ ቀይር፣ ህይወትካ ክትቀይር ግድን እዩ። ኣእምሮኻ ሓያል እዩ። ኣእምሮኻ ድኹም ኣይኮነን። ኣእምሮኻ ክሳብ ክንደይ ድልዱል ከም ዝስምዓካ፣ ክሳብ ክንደይ ብትብዓት ከም እትሰርሕ፣ ክሳብ ክንደይ ርሑቕ ከም እትጓዓዝ ይቆጻጸር። ንኣእምሮኻ እዚ ክገብሮ ኣይኽእልን እየ እንተልካዮ ኣካልካ እውን ይቕበሎ። ግን ኣእምሮኻ ዋላ እውን ዝኸበደ ነገር እንተመጸ ክፍትን እየ እንተልካዮ ሓይልኻ ይውስኽ። ሓሳባትካ ናብ ልምዲ ይቕየሩ። ልማድ ድማ ናብ ባህሪ ይቕየር። ባህሪ ድማ ዕድልካ ይውስን። ኣልታት ተሓሳስባ ልማድ እዩ። ፍርሒ እንመሃሮ ነገር እዩ። ጥርጣሬ እንመሃሮ ነገር እዩ። ጭንቀት እውን እንመሃሮ ነገር እዩ። እዚ ማለት ድማ ክንርስዖን ክንቅይሮን ንኽእል ኢና ማለት እዩ። እታ መጽሓፍ ከምዚ ተምህረና ንኹሉ ዝመጽእ ሓሳብ ከም ሓቂ ኣይትቀበሎ። ንኣልታት ተሓሳስባኻ ተጠራጠረሉ። ሽዑ ንሽዑ ብኻሊእ ኣውንታ ዘበራታትዐካ ተሓስባ ተካእዮ። ኣብ ክንዲ ኣነ ኩሉ ግዜ ይወድቕ እየ ትብል ኣነ እናተምሃርኩ እናተመሓሽኩ ንቕድሚት ይስጉም ይበል። እዚ ንኸባቢ 5 ክሳብ 10 ደቂቓ ተለማመድ። ምክንያቱ ኣውንታ ሓሳባት ናብ ድቡቕ ኣእምሮና ክሰርጹ ይገብር። ሓይሊ እምነት ኣውንታ ሙሉእ ሓሳብ ወይ ከዓ ፋርሜሽን ብምድግጋም እምነት ይፈጥረልና። እምነት ኣብዛ መጽሓፍ እዚኣ ማእኸላይ ድልድል መልእኽቲ እዩ። እምነት ኣብ ነብስኻ ምስ ዝህልወካ እዞም ዝስዕቡ ረብሓታት ትረክብ። ኣብ ከቢድ እዋን ትብዓት፣ ኣብ ዘይርግፅ ኩነታት ሰላም፣ ርትዓወት ተሓሳብ ዘይብሉ ኩነታት ሓይሊ። እምነት ማለት ከይረአኻ ምእማን ማለት እዩ። ፒል ከምዚ ይብለና ሰብኣዊ ዓቕሚ ኣብ ዘብቅዐሉ ሓይሊ እምነት ይጅምር። እምነት ንፍርሒ የርሕቆ። ምክንያቱ እምነት ኣብ ዘለዎ ቦታ ፍርሒ ክነብር ኣይኽእልን። ኣውንታ ዛረባ ወይ ከዓ ኣፋርሜሽን እቲ ምስ ነፍስኻ እትዛረቦ ዘረባ ኣገዳሲ እዩ። እቲ ውሽጣዊ ድምፅኻ ንመጻኢ የዳልዮ ኣሎ። ካብዛ መጽሓፍ ዝተወሰዱ ዕለታዊ ናይ ነፍሰ መተባብዓቲ ቃላት ኣነ ህዱእ እየ፣ ኣብ ዓርሰይ ዝተኣማመን፣ ከምኡ እውን ክኢላ እየ፣ ጽቡቕ ነገራት ክመጽን ተስፋ ኣለኒ፣ መሰናኽለተይ ክሰግሮም ሓይሊ ኣለኒ ይበል። ኣውንታዊ ቃላት መዓልታዊ ምድግጋም ኣእምሮኻ ከም ሓቂ ክሳብ ዝቕበሎም ምድግጋም ቀጽል። ንጭንቀት ከመይ ንሰግሮ? ጭንቀት ጉልበት የባኽን። መብዛሕትኦም እንፈርሖም ነገራት ፈፂሞም ኣይኽሰቱን ወይ ድማ ከምቲ ንሰግኦም ከቢድ ኣይኮኑን። እዛ መጽሓፍ 4 ስጉምትታት ተምህረና። 1 ጸሊ በቢ እምነትና ንጸሊ ኣእምሮኻ ኣረጋግዓዮን። 2 ክትገብሮ ትኽእል ነገር ግበሮ ሎሚ ናጋ ኣይትበል። 3 ዝተረፈ ንእምነት ሕደጎ። 4 ብህድኣት ንቅድሚት ሰጉም። ዝተረጋግዐ ኣእምሮ ካብ ዝተጨነቐ ኣእምሮ ንላዕሊ ፀገማት ይፈትሕ። ሰላማዊ ኣእምሮ ብርቱዕ ሓይሊ እዩ። ሰላም ማለት ድኻም ማለት ኣይኮነን። ሰላም ማለት ንጹርነት እዩ። ሰላማዊ ኣእምሮ ዝበለጸ ይሓስብ፣ ጥበባዊ መንገዲ ይውስን፣ መፍትሕታት ይስሕብ። እዚ ልምምድ ኣተግብር። ሂዲ ኢልካ ምትንፋስ ተለማመድ። ኤክስሄል ኤንድ ኢንሄል። ጸጥታ ወይ ከዓ ሜዲቴሽን። ኣውንታዊ ናይ ኣእምሮ ምስልታት ወይ ከዓ ቪዥዋላይዜሽን ህዱእ ኣእምሮ ዝተረጋግዐ ህይወት ይህበና። እምነት ካብ ተግባር እዩ ዝመጽእ። ምትእምማን ክሳብ ዝመጽእ ኣይትጸብህ። ቀዲምካ ስራሕካ ጀምር። ፊል ከምዚ ይብለና ከም በዓል እምነት ኮይንካ ስራሕ ምትእምማንካ ድማ ክተለካ እዩ። ንኣሽቱ ስጉምትታት ውሰድ። ነፍሲ ወከፍ ስጉምቲ እምነት ይሃንጽ እዩ። ነፍሲ ወከፍ እምነት ድማ ሓይሊ ይፈጥር። ኣውንታ ተሓሳባ ምስ ስራሕ ክትሓሓዝ ኣለዋ። መጠቓሊ ሓሳባትካ ዘርኢ እዮም። ፍርሒ እንተዘሪእኻ ፍርሒ ይበቁል። እምነት እንተዘሪእኻ ሓይሊ ይዓቢ። ንስኻ ጣዕሚ ዘይብልካ ኣይኮንካን፣ ዝተሰበርካ ኣይኮንካን፣ ዝተገደብካ እውን ኣይኮንካን። ኣእምሮ ኣለካ። እቲ ኣእምሮኻ ድማ ሓያል እዩ። ኣእምሮኻ ኣውንታዊ ሓሳባት፣ እምነት፣ ትብዓት፣ ተስፋን መግቦም። መጀመርያ ውሽጣዊ ተሓስበኻ እምነትካን ቀይር። ሽዑ ንሽዑ ሙሉእ ደጋዊ ህይወትካ ቀየር እዩ። ምክንያቱ ደጋዊ ዓለምካ ነፀብራቕ ናይ ውሽጣዊ ዓለምካ እዩ። ሓሳባትካ ቀይር፣ ዓለምካ ክትቀየር እያ። እዚ ቪድዮ ሳብስክራይብ ላይክ ምግባር ቤተሰብ ይኹን። ንሕዚ ዝበልኩ እዚ ነይሩ። ኣብ ቀጻሊ ብኻሊእ ጠቃሚ ቪድዮ ክሳብ ንረኸብ ሰናይ ንዓኹም።